ኤርትራ የሆነችበት ምክንያት ይፈርሳል ጽልንክ ሐጽብን ጽሏ ኤርትራ ነርዎ አጼ ዮሐንስ እንዳሰቡት ሳይሆን ቀርቶ ጣሊያኖች ተስፋፉበትና አጼ ዮሐንስ ከም ዝሐሰብዎ ከይሰለጦም ኢጣሊያውያን በመስፋፋም ባህር ነጋሽ ዝበሃልን ቀይሕ ባህርን ገማገሙን ክሳብ ዘበነ መንግስት አጼ ኃይለ ሥላሴ ኣብ ትሕቲ ባዕዳውያን ይዝመሓደር ዝነበረ ቀይ ባህር ማለት ቀይሕ ባህሪ ማለት ብጥንቲ ዝፍለጠሉ ንባዕሉ ባህር ነጋሽ ዝበሃል ነጋሽ ማለት ኣብ አክሱም ዝነበረ ስልጣኔ የባህራችን ጉዳይ ተዘግቶብን እንኖራለን እንዴ ጉዳይ ባህርና ተዓጽና ክንነብር ጊና ተዓጽዎ ዝነብር መንእሰ የለን حقلنا علم لخو حقتات አሎ ታሪክ አሎ መርትዖ አሎ የኤርትራ ህዝብና ዓሰብና ኢትዮጵያ ዝብልና ናይ ኢትዮጵያ ስለዝኾነት እዩ በኃይል ዝወሰድክሞ በኃይል ክንመርሱና ስለዚህ ከዚህ ቀደም የሰራነው ስህተት እናርም ቀድም ሕጂ ዝፈጸምና ጉድለትና አርሞ ዓሰብ ንመንጥሎም ዝብል ሐሳብ ከልዕል ጀሚረ ውጊያውን አስመራ ምጽዋ ከረን ዓሰብን ወስድናት በፍጹም ሰሜንን ጦርነት አናሸንፍም በሰላም በፖለቲካ መፈታት አለበት በአንድም በሌላ መንገድም ተሸንፈናል ተሳዒርና ተጨፈጨፍ ተዳሂኽና ዓሰመቲና ተነባሮ የነበረን ዓላማ ፎርሜሽኑ ተወልደ ሐር የኾነ ማኸላትዩ ለዊስና ሐሳብ ቀርቶ ግማሽ መንገድ ተደረሰ አይሽም ካይዶ ናብ ዓሰብ ፍርቅ መንገድ ድኳይ ተበጽሐን 67 ተዋጋ ወዴት የት ነው ያለነው 60 ዓመታት ተዋጊና ሕጂ በየለና ዓባይ በግዕ ያው ታሒዛ ተጠፍእ ዝብል ብሂል ሕብረተሰብና ኣሎ እዚ ብሂል ኣብዞም ጎረባብትና ብግምጣሉ ናብ ዕየት ዓበይቲ ኣባጊዕ ሒዛ ትጠፍእ ተቐይሩሎ መራሒ ብልጽግና ብ23 ጥቅምቲ 2023 ኣባይ ተወከልቲ ህዝቢ ኢትዮጵያ ቀሪቡ ብዛዕባ ማይ ሰፊሕ አስተምህሮ ይቦ ካብ ጥቕምን ኣገዳስነትን ማይ ሓሊፉ ድማ ከም ቀዳሞት ኣያታቱ ጽውጽዋይ 3000 ዓመታት ክደግምን ካብ መቃብር ፍሒሩ ህይወት ክዘርኣሉን ኣገዳስነት ባሕርን ኣፍ ደገ ባሕርን ዝብል ዛዕባ ልዒሉ ተኽተኽ መደረ በመቕራብ ህዝቢ ኢትዮጵያ ብሓፈሻ መንእሰይ ወለዶ ድማ ብፍላይ ብማዕበል ክልዓል ብዘይ ኣፍ ደገ ባሕሪ ጎረርኡ ተሓኒቑ ክነብር ከም ዝኾነ ንኽእምን ንሰዓታት መዲሩ ኣብ ዝተረኽበ ዘቤታውን ኣህጉራውን ኣጋጣሚታትን መጋባእታትን ሕቶ ዋንነት ባሕሪ ናብ ሓድሽ ወለዶ ክሰጋገር ናብ ህዝቢ ኢትዮጵያን ዓለምን ከም ዝሰርጽ ክግበር መምርሒ ኣመሓላሊፉ እቲ ወኪል ህዝቢ ኢትዮጵያ ተባሂሉ ብዕድመ ትምህርቲ ተመክሮ ዝበልጾ ናይ ሰብ ረብሓ ጉጅለ ኣጠቓዕቲ ድማ ብዛዕባ ማይ ዝቐረበሉ ኣስተምህሮ ተኸታቲሉን ይረዳእዮ ኣይረዳእዮ ብዘይገድስ ከም ኣመሉ ብጣቂዒት ኣሰኒዎ ካብታ ዕለቲኣ ጀሚሮም ብዝተዋሃቦም መምርሒ መሰረት ሊቃን ሰልፊ ብልጽግናን መሰልቱን ተደጒሉ ከም ዝጸንሐ እሳተ ጎመራ ተፈጅሮም ባሕሪ ዝብል ክተት ኣውጆም ሰብ ሞያ ሕጊ ታሪክ ፖለቲከኛታት ወተሃደራውያን ኣዘዝቲ ኣማሓደርቲ ጋዜጠኛታት ስነ ጥበባውያን መሃንድሳት ኮታ ኩሉ ኣፍ ዘውፀ ዘበለ ኣብ ኩለን መራኸቢታት ኢትዮጵያ ቀሪቡ ክምድር ጽውጽዋይ ታሪክ ክምህዝ ክትንትን ክፍክር ይስማዕን ይረአና ኣሎ የባህር በር ስንል የባህር በርን ኢትዮጵያ ሀበር ያስፈልጋታል ባህር በር ካላችሁ ኢትዮጵያ የባህር በር ያስፈልጋታል የቀይ ባህር በር ጉዳይ የባህር በር እቶም ትማሊብ ናይ 30 ዓመታት ኩናት ዝተሰዓሩ ግን ከኣ ስዕረቶም ዘይተዋሕጠሎም ዕድልን ባይታን ሲኢኖም ተጸቂጦም ብኽቱር ጽልኢ ህዝብን ናጽነትን ኤርትራ ዝኸሓኑ ኣስናኖም ክሕርቁሙን ክቕዝሙን ዝጸንሑ ሕሙማት ነዛ በመራሒ ብልጽግና ዝተፈጥረት ዕድል ተጠቒሞም ሎሚያታ ግዜ ብምባል ካብ ዝተቐብሩሉ ጎዳጉዲ ወፂኦም ኣሎና ክብሉ ይረአዩ ኣለዉ በዚ ድማ ኢና ዕየት ዓበይቲ ኣባጊዕ ሒዛ ትጠፍእ ክንብል ዝመረጽና መበገስ ናይ ዝኹሉ ተላዒሉ ዘሎ ዶሮና ዝኾነ መራሒ ብልጽግና ነዘይ ብሱልነቱ ዝገልጽ ካብ ዝቐረቦም መድረኽ እንጅምር አሉላ አባ ነጋ ራሱ ቀይ ባህር የኢትዮጵያ የተፈጥሮ ወሰን ሆኖ ኖሯል ይኖራል ይላሉ ዊዝደም ነው ታሪክን አነሱት ኔቸር የሰጠችውን መንሳት አይቻልም አሉ አሉላ አባ ነጋ ቀይሕ ባህሪ ናይ ኢትዮጵያ ተፈጥሮአዊ ዶብ ኮይኑ ነይሩ ክነብር እውን እዩ ይብሉ ታሪክ ዘኪሮም ልቦናዩ ተፈጥሮ ዝዓደለና ክሕደጋ ይከኣልን እዩ
እዚ ብልሂቃን ስርዓት ብልጽግና ብዛዕባ ቀይሕ ባሕሪ ከም ዝባ ኸምቲ ኢሉ እናተባህለና ሻዕ ከም መፈከሪ ዝለዓል ኣሉላ ኣብ ታሪኽ ጉዕዝኡ ንቀይሕ ባሕሪ ኣይሽንኳይ ዶ ክረግጾ ባሕሪ እንታይ ከም ዝመስል ኢዎ እውን ኣይፈልጥን ቀይሕ ባሕሪ ናይ ኢትዮጵያ ዶብ ነይሩ ክነብር እውን እዩ ኢሉ ዝተባህለሉ ዘመን ካብ 1875 ክሳብ 1897 ዓመተ ምህረት ኣሉላ ኣብ ስልጣን ዝነበረሉ እዋን እዛ ሕጂ ኢትዮጵያ ትባህል ሃገር ኣብ ስነ ኣእምሮ ልሂቃን ኢትዮጵያ ብፅውፅዋይን ሕልምን ዝተፈጥረት ዳ እምበር እዛ ንፈልጣ ኢትዮጵያ ኣይነበረትን ኣብቲ እዋን ከከባቢኦም ዘመሓድሩን ንሓድሕዶም ዝዋረሩን መሳፍንትን ኣበጋዛት ውግእን ተመቃቂላ እትመሓደር ፋሕ ዝበለት ዳ እምበር ብባህሊ ቋንቋ ስነ ልቦና ሕግን ቁጠባን ዝተኣሳሰረት ብሓደ መስፍን ወይ ሃፀይ እትመሓደር ህዝቢ ዝነበረላ ጥምርቲ ሃገር ኣይነበረትን ኣሉላ ድማ ወኪል መስፍን ትግራይ ሃፀይ ዮሃንስ ኮይኑ ን7 ዓመታት ንገለ ክፋል ከበሳታት ምድሪ ባሕሪ ኣብ ዘመሓደረሉ ዝነበረ እዋን እንተኾነ ንገማግም ቀይሕ ባሕሪ ብፍጹም ኣይረገጸን እቲ ዶባ ባሕሪ ነይሩ ዝብል ትረኻ ድማ ንባዕላ ዝተመቃቐለትን ዘይተጠርነፈትን ሃገር ዶባ ባሕሪ ነይሩ ክብሉ ዘስደምም እዩ እቲ ምስ ገማግም ቀይሕ ባሕሪ ዝዳወብ መሬት እውን እንተኾነ መሬት ደቀባት ናይ ሕጂ ኤርትራ እዩ ኩሎም ኣብ መመድረኹ ዝመፁ መሳፍንቲ ኣቢሲንያ ባሕሪ ወኒኖም ከም ዘይፈልጡ ኣብ ዘዘመነ ስልጣኖም ንእታው ኣፅዋር ኣፍ ደገ ባሕሪ ክፍቀደሎም ንቀይሕ ባሕርን ህንዳዊ ውቅያኖስን ዝቆጻጸሩ ናብ ዝነበሩ ኤውሮጳውያን ካብ ዝጽሕፍዎ ዝነበሩ ናይ ልማኖ ደብዳቤታት በጃኹም መሰንፈሲ ክፈትሉና ዝብል እዩ ዝነበረ 1855 ሃፀይ ቴድሮስ ናብ ንግስቲ ቪክቶርያ ናይ ዓዲ እንግሊዝ 1872 ሃፀይ ዮሃንስ ናብ ንግስቲ ቪክቶርያ ናይ ዓዲ እንግሊዝ 1876 ሃፀይ ምኒልክ ናብ ንጉስ ኡምቤርቶ ናይ ጣልያን ከምኡውን ብ1889 ኣብ መንጎ ኢጣልያውያንን ሃፀይ ምኒልክን ንምኽባር ግዝኣታዊ ዶባት ዝምልከት ዝተገብረ ናይ 1896 ውዕል ውጫለን ናይ 1896 ስምምዕ ሰላም ኣዲስ ኣበባን ሃፀይ ሃይለ ስላሴ ዘካይዶ ዝነበረ ልማኖን ጻዕርን ድማ ጭቡጣት ምርትዖታት እዮም ገማግም ቀይሕ ባሕሪ ካብ መበል 15 ክፍለ ዘመን ክሳብ 1952 ብባዕዳውያን ይግዛእን ይመሓደርን ከም ዝነገረ ምሁራት ታሪክ ዝበሃሉን መራሕቲ ብልጽግናን ኢትዮጵያ ነቲ ናያት መደረታትን ፈኸራን ሓደ ብሓደ ክትምልስ ምፍታን ማዕሪ ማዕሪኦም መጽላል ማለት እዩ እንተኾነ ግን ህዝቢ ኤርትራ ብፍላይ ድማ መንእሰይ ወለዶ ስነ ልቦናን ናይ ምስሕፋሕን ምግባትን ሕልሚ ኢትዮጵያውያን ቀደም ትማሊ ሎምን ጽባሕን ከመይ ነበረ ከመይ ከክኸውን እዩ ንምርዳእን ከም ታሪክ ንመጻኢ ወለዶ ክስነድ እውን ስለ ዘለዎ ካብ ኩሉ እቲ ዓጀውጀው ውሕድ ክነቕርብን ክሳብ ክንደይ ኣብ ሓሶት ሰንዓን ታሪክ ዝፀሓሉ ተገላበጥቲ ዝሓለፈ ዝርስዑ ከም ዝኾኑ መደረታቶም ድማ መግለጽን መምዘንን በቕዓቶምን ብስለቶምን ከም ዝኾነ ንምርዳእ አገዳሲ እዩ በንጉሱ ጊዜ እንደምታዩት ቀይ ባህር ጋር ሆነው ይሄም ታሪክ ነው ይሄንን ታሪክ መፋቅ አትችልም ከምዚ ትሪእዎ ንጉስ ኣብ ቀይሕ ባሕሪ እንከለዉ እዚ እውን ታሪክ እዩ ነዚ ታሪክ እዚ ክትኣልዩ ኣይከኣልን እዩ ነይሩ እዩ ታሪክ ኢትዮጵያ ኣይኮነን ክንብል ኣይንኽእልን ኢና ከመይ መፅኡ ከመይ ከይዱ ክንካትዓሉ ንኽእል ኢና ብግዜ ኣሉላ ይኹን ጃንሆይ ታሪክ ዝነግረና ነገር ኣሎ ማለት እዩ የኢትዮጵያ ታሪክ ልትለኝ አትችልም ነበረ እንዴት መጣ እንዴት ሄደ እንከራከርበታለን ግን ነበረ ለዚህ ታሪካዊ በአሉላ ጊዜ የሚሆን በጃንሆይ ጊዜ ታሪክ የሚነግረን ነገር አለ ማለት ነው በርግጽ ናይዞም ክልተ መራሕቲ ዝንገር ታሪክ ኣሎ ብዙሕ ክትዕ ኣየድልዮን እዩ እቲ ሓቀኛ ታሪክ ክልቲኦም ወረርቲ ዘመቲ ዓመፅቲ ኣጽነቲ ህዝቢ ኤርትራ እዮም ታሪኾም ዝነግረና ድማ ታሪክ ወራርን ዓመፅን እዩ ዝምታ ወራርን ህልቅትን ብሄረን ኣራን ኩናማን ምድረስ ዓፋር ሳሆ ዖናን በሲግድጋን ዓዲ ብርሂም ኦመሓጀር ጾሮና ኣቁርደት ሕርጊጎ እኹላት ኣብነታት እዮም ክልቲኦም መራሕቲ ኣብ ኤርትራን ህዝባን ጥዑይ ታሪክ የብሎምን ሃፀይ ሃይለ ስላሴ በኹር እግሩ ናብ ኤርትራ ዘንበረ ኣብ ግዜ ፌደሬሽን 1952 በመንገዲ ራማ ሩባ መረብ ሰጊር እዩ ከምቶም ቅድሚኡ ዝነበሩ መሳፍንትን ሃፀያትን ሃይለ ስላሴ እውን ንኤርትራን ባሕራን ቅድሚኡ ብፍጹም ረጊጹ ኣይፈልጥን ንመሬት ኤርትራን ባሕራን ክረግጽን ን30 ዓመታት ክገዝእን ዝኽኣሎ
ባልኾቶም ንረብሖም ክብሉ ንመሰል ህዝቢ ኤርትራ ጓዓፂጾም ብመልክዕ ዘይፍትሓዊ ፌደሬሽን ኤርትራ ምስ ኢትዮጵያ ከም እትሓበር ዝገበሩ ሓያላን ሃገራት እዩ ብፍላይ ድማ ኣሜሪካ ብዓብዩ ድማ ጉጉይ ውሳኔ ውድብ ሕቡራት ሃገራት እዚ ሰነድ ተባሂሉ ቀሪቡ ዘሎ ድማ ብልዑል ደገፍ መንግስታት ኣሜሪካ እንግሊዝ ፈረንሳ ኖርዌይን ካልኦትን ድሕሪ ትጎበጣ ብ1955-56 ዝተመስረተ ሓይሊ ባዕሪ ኢትዮጵያ ኣባፅዕ ዝተለዓለ ስእሊ እዩ ብኸመይ መጺኡ ብኸመይ ከይዱ ንዝተባሃለ ድማ ብጎነጽ መጺኡ ብጎነጽ ከይዱ ንጉስ ሃይለ ስላሴ ኣብ ኤርትራ ዘካየዶ ኩናትን ዓመፅን ሓደ ካብ ቀንዲ ጠንቂ ውድቀቱ ከም ዝኾነ ታሪክ የዘኻኽረና እንደው እኔ ብዙ ጊዜ ያው የኤርትራ ጉዳይ እዛም ተወልጄ ስላደኩ ስለማውቀው ዝም ብለህ በችለተኝነት እንደዚህ እየፈለክ የምትረማመድበት አይደለም ጉዳይ ኤርትራ ኣብኡ ተወሊደ ስለ ዝዓበኹን ስለ ዝፈልጦን ስቒልካ ብሸለልትነት ከም ድሌትካ ትዕንድረሉ ጉዳይ ኣይኮነን ዓቕሚ ኤርትራ ብዙሕ ሰብ ኣይፈልጦን እዩ ንእሽቶ ሃገር እያ ይበሃል እንተኾነ ኤርትራ ብጣዕሚ ዓባይ ሃገር እያ ኣነ ብዙሕ ግዜ ተዛሪበ ኣለኹ ኣብ ኢትዮጵያ ብዙሕ ጽልዋ ዘለዋ ሃገር እያ ስልጣን 5-6 መራሕቲ ኢትዮጵያ ንኽቕጽልን ከቋርፅን ጽልዋ ኤርትራ ነይርዎ ናይ ኤርትራን ኢትዮጵያን ፖለቲካ ክሳብ ብኸምዚ ዝጸላሎ እዩ 5-6 መሪዎች እድሜ መቀጠልና ማጠር ላይ የኤርትራ እጅ አለበት እና የኤርትራና የኢትዮጵያ ፖለቲካ እንደዚህ የተሳሰረ ነው በቅርብ ጊዜ ታሪካችን ውስጥ ባለፈው 100 ዓመት በምንለው ታሪካችን ውስጥ የኢትዮጵያ መንግስታት መምጣትም ሆነ መሄድ መውደቅም ሆነ መነሳት ቀጥታ ከኤርትራ ጥያቄ አመላለሳችን ጋር ተያያዥነት አለው ናይ ቀረባ ናይ 100 ዓመት ታሪክና መንግስታት ኢትዮጵያ ናብ ስልጣን ምምጻእን መኻድን ሙዳቕን ምትንሳእን ኣብ ምምላስ ሕቶ ኤርትራ ብእንወስዶ መርገጺ ዝተሓሓዘ እዩ ሃፄ ሃይለ ስላሴ ሕቶ ኤርትራ ንምምላስ ዝተኸተሉ ኣካይዳ ንውድቀቶም ኣስተዋጽኦ ነይርዎ ስርዓት ደርግ ንሕቶ ኤርትራ ዝተኸተሎ መንገዲ እውን ንውድቀቱ ዓብዪ ግደ ተፃዊቱ መንግስቲ ኢህኣደግ ርክብ ምስ ኤርትራ ብምባል ዝተኸተሎ ኣካይዳ ንውድቀቱ ዓብዪ ተራ ነይርዎ ኣብዚ ሕጂ እዋን ምስ ኤርትራ ዘለና ርክብ ሕቶ ሃገራዊ ድሕነት ጥራይ ዘይኮነ ብዛዕባ ወደብ ንልዕል ስለ ዘለናን ብመንፅር ታሪክ እውን ሕቶ ኤርትራ ንምልሰሉ መንገዲ ምስ ህልውናና ዝተሓሓዘ ብምዃኑ ኣብ ግምት ብምእታው ግቡእ እዩ ዝብል እምነት ኣለኒ ከአጠቃላይ ህልውናችን ጋር ተያያዥነት ያለው መሆኑን አሱ ማድረግ ተገቢ ነው የሚል እምነት አለኝ ታሪካችን ውስጥ የኤርትራን ጥያቄ ሃንድል የምናደርግበት መንገድ ምን ያክል ትልቅ ኢምፓክት እንደነበረው አሁን ባለንበት ሁኔታ ኣብ ታሪክና ንጉዳይ ኤርትራ እንገብሮ ኣተሓሕዛ ክሳብ ክንደይ ጽልዋ ከም ዝነበሮ ሎምውን ኣብዚ ዘለናዮ እዋን ኣብ ቅድሜና ናይ ሃገራዊ ድሕነት ሓደጋ አንጸላልዩሎ ቀጥታ ፊታችን ላይ የሚጋርጠው የደህንነት አደጋ አለ እዚ ዝዛረብ ዘሎ አገልጋሊ ስርዓት ብልጽግና ዝኾነ ዘይተቐብረ ሬሳ ንሱን መሰልቱን ክፈልጥዎ ዘለዎም ህዝቢ ኤርትራ ሕትኡ ብስርዓታት ኢትዮጵያ ክምለሰሉ ተጸቢዩን ሓቲቱን ኣይፈልጥን ንሕትኡ ባዕሉ ኣብ 1991 መሊስዎ እዩ ኣብዚ ሕጂ እዋን ድማ ንስርዓት ኢትዮጵያ ዝኾነ ዝሓተቶ ይኹን ዝሓቶ ሕቶ የብሉን ዝሓቱን ዘጓዕብዑን ዘለዉ ንሳቶም እምበር ህዝቢ ኤርትራ ኣይኮነን በኣቶም ዝምለስ ሕቶ አይነበሮን የብሉን እውን አዶሊስ ሰምታችሁ ይችላል አዶሊስ ይባል ኤርትራ ውስጥ ያለ ጫፍ ላይ ያለ አለ እሱንም እንደ ኦፕሽን ማየት ይቻላል አዶሊስ አወሽመጥ ኤርትራ ዘላ ከም ሓንቲ አማራጺት ክትርአይ ይከኣል ምጽዋዕ ዓሰብ ከም አማራጺታት ክትርአይ ይከኣል ንሕና ናይ ግድን ብዓሰብ ብምጽዋዕ ዝብል መርገጽ የብልናን ንሕና ንደልዮ መተንፈሲ ኣፍ ደገ ጥራይ መራሒ ጎረቤትና ምስላ ትግርኛ ጽቡቕ ተማሂሩ ስለ ዘሎ ነዚ ዝሓልሞ ዘሎ ብምስላ ወለድና ምርዳእ ኣይሓይሽ ብላዕ ከይበልዎ ጽቡሕሎ ይበለ ይብሉ ቦታትና መን ምስ ቀረበሎም ዳኣዮም ጽቡሕልና ዝብሉ ዘለዉ በዝዶ በቲ ሒሸና እናበሉ መሬትን ባሕርን ከማልጹ ኣብ ውሽጥና ኣትዮም ኣዱሊስ ባጽዒዶ ዓሰብ ምባልከ በየን ዘጥረይዎ ድፍረት እዩ ኣብተን ኣብ ኤርትራ ዝጸንሐለን 30 ዓመታት ገና ብግቡእ ዘይተገልጸን ህዝቢ ኢትዮጵያ ዘይፈልጦን ተዓፊኑ ዝነብር ዘሎ ብመኣይታ ሽሓት ዝሃለቐ ሰራዊትን ዋጋ ሚልዮናት ዶላራት ዝዓነወ ንብረትን ድሮ ተረሲዑ ብዛዕባ ጽቡቕ ጌርካ ምዝኽኻር ኣገዳሲ እዩ
ወሪያቱ ያልቻለውን ረሃብ ወጥማት ተፈራረቀብኝ። አሁን የሞት ዕድል ነው የምጠብቀው። በራብ እዚህ ተሰቃየን ከደቀ ማሪ እስከዚህ በእግር ተጉዘን 9 ቀን ጉዞ። እቲ ዘገርም ዓሰብ ናትና ኢሎም ይፍክሩ ጽንሕ ኢሎም ከዓ ግድን ብዓሰብ ኣይበልናን ይብሉ። ኩሉ ዋንነቶም ኣይነበረን ኣይኮነን ኣይክኸውንን እውን እዩ። ከምቲ ኣባ ሓጎታቶምን ኣቦታቶምን ባሕሪ እናበሉ ብልማኖ ዝሓለፉ ናይዚኦም ዕድል እውን ካብ ናቶም ዝፍለ ኣይኮነን። አሁን ባለው ስሜት ልናርቀው እንችላለን። እንግዲህ እምነታችን ትግራይ የሚናገረው አፋር የሚናገረው ምናምን ህዝቡ እንደምታውቁት ያው አንድ ህዝብ ነው። ምግባችን እንጀራ በወጥ ነው። ዘፈናችን ሁሉ ነገር አንድ ነው። በዚህ ሕጂ ዘሎ ስምዒታት ክንረሓቆ ንኽእል ኢና። ትግራዋይ ዝዛረቦ ዓፈር ዝዛረቦ ሓደ እዩ፣ ሓደ ህዝቢ እዩ። ምግብና እንጌራ ብፀብሒ እዩ፣ ደርፍታትና ሓደ እዩ፣ ኩሉ ነገር ሓደ እዩ። በቀላሉ መመለስ ይቻላል። እዚ ዝጥቀስ ዘሎ ዕሸላዊ ኣብነታትን መግለፂታትን እዩ። መንነት ሓደ ህዝብን ሃገርን ብፀብሕን ጣይታን ብደርፍን ሳዕስዒትን ክትገልጽን ክትተኣሳስርን ምፍታም ድማ ድንቁርና እዩ። ህዝቢ ኤርትራ ብስነ ልቦና ዝተጠምረ ኤርትራዊ መንነት፣ ክብሪ፣ ታሪኽ፣ ሕጊ ኣለዎ። ኩሉ ኤርትራዊ ድማ ብመንነቱን ንስለ ባንዴርኡ ብዝኸፍሎ ዋጋን ጅግንነትን ይልለ። ብሃገሩ ምካሕ ሓድነቱ ኣብ ዋጋ ዕዳጋ ዘየእቱ ብሕጊ ስነ ምግባርን ባህልን እንዳባትም ኣዚዙ ሃይማኖታቱ ኣኽቢሩ ተሓቋቂፉን ብሓባር ተኸባቢሩን ዝነብር ንመሰሉ ኣብ ዋጋ ዕዳጋ ዘየእቱ ህዝቢ እዩ። ስርዓት ብልጽግና ግን ንኢትዮጵያ ከም ሓንቲ ኣካል እኳ ከዋሃድ ኣይከኣለን። ብቐቢላ፣ ብሄር፣ ወገን፣ ቋንቋ ዝኸፋፍል ወራር፣ ዓመፅ፣ ክሕደት፣ ጭካኔ ዝሕላገሱ ስርዓት እዩ። ብጥዑም ዘረባን ምህዞን ድማ ንባህሊ፣ ቋንቋ፣ ሕግን ስነ ልቦናን ህዝብታት ክትሓናፍፅ ዝከኣል ኣይኮነን። ቅድሚ ሕጂ እውን እኮ ነጊርናዮም ነርና ኢና ኣዴታትኩም ጎፈሬ ስንተራ ኣዴታትና ሸሊል ዝቁነና ንስኻትኩም ጎንደር ጎጃም ሽዋ ዝዓድኹም ፃናት ዝቐላይኩም ኣባይ ጸሊም ዝርባኹም እንተ ንሕና መረምላይ ዝዓድና ጋሽ ባርካ ዓንሰባ ጻዕዳ ዝርባና ቀይሕ ባሕሪ ዝሕላገትና ደቂ ኤረይ ደቂ ኣስመራ ጻዕዳ ኢና ንስኻትኩም ዓድኹም ኣለኩም ንሕና ዓድና ኣለና ኣይትቀንዘው ይትሰንዘው ኢልናዮም ነርና እኮ ኢና ይብላ ኣለኹ። ሁለተኛው ደግሞ የመሬት ልውውጥ ነው። ይሄ ዓለም አቀፍ ልምምድ ነው። እቲ ካልእ ድማ ናይ መሬት ምልዋጥ እዩ። እዚ ዓለም ለኻዊ እዩ። ኣብ ዓለም ዘሎ ተመክሮ እዩ። እንካን ሃባን እዩ። ዓለም ላይ ያለ ኤክስፒሪየንስ ነው። ጊቭ ኤንድ ቴክ አለ ዓለም ላይ። አጉል ህልም ነው ይሄ፣ አጉል ህልም ነው። አገራት መሬት ሲፈልጉ ለመሬት ሲጋደሉ ነው እንጂ መሬት ጥንትና አላስካና ምናምን ተሸጠዋል። አጉል ሕልም እዩ። ቀደም በዓል አላስካ ተሸጠኔን ኣብቲ ዘመንቲ ሕጂ ኣብቲ ዘመንቲ የለናን። ሃገራት መሬት ደልዮም ክቃተሉን መሬትና ሃቡና ክብሉ እንዳኣንበር መሬትንኩም ዝብል መንግስቲ ክመጽ እዩ ዝብል እምነት የብለይን። እዚ ድማ ካብ ሰማይ ዝረሓቐ ተራ ሕልሚ እዩ። ተስፋ ግበሩ። ናይ ሃገር ሽግር ከም ሓደ ኣማራጭ ጌርካ ምቕራብ ነቲ ሽግር አትሒትካ ምርአዩ ተስፋ አድርጎ ለብሔራዊ ችግር እንደ አንድ አማራጭ አድርጎ ማውራት አጠቃላይ ችግሩን በጣም በወረደ ደረጃ መመልከት ማለት ነው። መራሒ ብልጽግና ኣፍ ደገ ባሕሪ ንምውናን ዘንቀዶ ተኽታኺ መደረታት ካብ ደቂቕ ናብ ደቂቕ ዝቀያየር እዩ። እኔ አሁን አቅም የለኝም፣ ልጆቼ ይሰሩታል። ኣነ ሕጂ ዓቕሚ የብለይን፣ ደቀይ ትግብርዎ። ሕጂ ቀይሕ ባሕሪ ትንክፍዎ ኢለኻ ኣነ ዓቕሚ የብለይን፣ ደቀ የምጽዎ። ሕጂ ኣይከኣልን ማለት ጽባሕ አይከአልን ማለት አይኮነን። አሁን አይቻልም ማለት ነገ አይቻልም ማለት አይደለም። እዚ አያታ ናይ መወዳእታ መልእኽቲ ቀድሚ ሕጂ ዝሓለፉ ስርዓታት ኢትዮጵያ ብሓይሊ ፈቲኖም አይከኣሉን፣ ስዕረቶም ግን ኣይተቐበሉን ኣይኣመኑን። እቲ ዝፈሸለሉ ሕልሚ ሓይሊ ኣብ ዝረኽብሉ እዋን ይተዓወቱ ኣይተዓወቱ ክፍትኑ ምዃኖም እዩ ዝነገረና ዘሎ። ከጠላቱ ጋር የሚደባለቅ የጠላት አንገት ኩሎም ዝሓለፉን ዘለውን ስርዓታት ኢትዮጵያ መፍትሒ ውሽጣዊ ሽግራቶም ንኤርትራ ገንሸል ምግባር እዩ። ባሕሪ ድማ እታ ልኩሉ ኢትዮጵያዊ ክትጠብነላ ትኽእል እያ ዝብልዋ መረሳሰኒትን መላዓሊትን ውሽጣዊት ስምዒት ኢትዮጵያውያን እያ ኢሎም ይኣምኑ። ነፍሲ ወከፍ መራሒ ሰንከልከል ኣብዘት ዝበለሉ ባሕሪ እትብል መጣልዒት ካርታ ካብ ማሕፍሉ ይምዝዝ። ንገለ ካብቲ ሕሉፍ ጭሮሕታት ስርዓታት ኢትዮጵያ ንምዝኽኻር ስርዓት ንጉስ ኃይለ ሥላሴ ቀይ ባህር የኛ ነው፣
ቀይሕ ባሕርናትና እዩ ስርዓት ደርግ ቀይ ባህራችን በደማችን ቀይሕ ባሕርና በደምና ኤርትራ አትሸጥም አትለወጥም ኤርትራ አይትሸጥ አይትለወጥ ዝብል ይርከብዎም ሕጂ ዝጽውጽዋ እዚ ዝድገም ዘሎ እቲ ሕጂ ምልከተና እዩ ዝበሃል ዘለውን ሓደ ኣብ ዝሓለፈ 100 ዓመታት ኣብና ኢትዮጵያ ታሪኽ እንተርእይናዮ ኢትዮጵያ ኦክሲጅን ክሓፅራ ከሎ ከም ሃገር ባሕሪ ምፅያ ኦክሲጅን ትወስድ እዚ ሕጂ ኣብ ኢትዮጵያ ዘሎ ካብ ውድቀት ቀዳሞት ኣያታቱ ዘይመሃር ዝደንቆረ ስርዓት እዩ ኣብ ሓጎታቱን ኣቦታቱን ዝላደዩሉን ዝቐበፅዎን ባሕሪ ክብሉ እናተሰሓጉ ከይተዓወቱ ናብ ናይ ሓዋሩ ዓለሞም ዝተፋነውሉ ዛዕባልዒሉ ነታ ብብሄራትን ሃይማኖታትን ተተፋኒና ብክልላት ተመቃቂላ ብፈትሊ ተላጊባ ብኩናትን ደርቅን ህዝባን እናበልዐት ሎምዶ ጽባሕ ትበናጠስ እናተባህለት ብክንደይ ክንክን ትኸይድ ዘላ ዝተመናንህት ኢትዮጵያ ንምድሓንን ዕድመ ስልጣኑ ንምንዋሕን ቀይሕ ባሕሪ ኣፍ ደገ ባሕሪ ዝብል ኣጀንዳ በጊሱ በቲ ስሱዕን ገባትን ባህርያቱ ከስፋሕፍሕን ንዞባና ናብ ዓውደ ኩናት ንምቕያሩ ንህዝቢ ኢትዮጵያ ናብ ቅድሚ ሕጂ ዝሃለቐሉ ናይ 30 ዓመታት ኩናት ንምሽማሙ ብስም ባሕሪ ኣይተሓዙን ይብል ኣሎ እቶም ዓበይቲ ኣባጊዕ ድማ ኣሰርቲ ዕየት ተኸቲሎም ብናይ ሓሶት ተረኻታትን መግለፂታትን ህዝቦም ኣብ ምድንጋር ተጸሚዶም ሆ ክብሉ ንዕዘብን ንሰምዕና ኣለና ሓደ ኣባል ሓይልታት ምክልኻል ኤርትራ ንህልው ኩነታት እዛ ብብልጽግና እትመሓደር ዘላ ናይ ዘመንና ኢትዮጵያ ከም ብዘይ መኽደን ናብ መቕሎ ዝቕሎ ዘሎ እንጣጢዕ ክብል መሲልዋ እስከ ንገለ ካብቲ ኣብዚ እዋን ብልሂቃን ኢትዮጵያ ዝቐርብ ዘሎ ጽውጽዋይ ሓደ ብሓደ ንርኤ ኢትዮጵያ ከጥንት ዘመን ጀምሮ የቀይ ባህር የባህር መስመር ተጠቃሚ እንደነበረች በርካታ መረጃዎች ያመለክታሉ ከዚህ አለፍ ሲልም ኢትዮጵያ ካብ ጥንቲ ጀሚራ ተጠቃሚት መስመር ቀይሕ ባህር ከም ዝነበረት ዝሕብር መረዳእታታት ኣሎ ብተወሳኺ ካብ ጥንቲ ምንቅስቃስ መራኸብ ንግዲ ኢትዮጵያ ኣብ ቀይሕ ባህር ጣይ ዝተሓጽረ ይነበረን ብፍላይ ህዝቢ ደቡብ ኢትዮጵያ በህንዳዊ ውቅያኖስ ብመስመር በመራኸብ ይነግዱ ከም ዝነበሩ ታሪክ ነገረና ሪቻርድ ፓንከርስት ዝተፈላለዩ ጸሓፍቲ ታሪክ ብምጥቃስ ከም ዝገለጾ ህዝቢ ኢትዮጵያ በኪስማዮ በርበራ ሞቃዲሾ ጥሪት ቡን ስናሓር ማዝን ከርበን ንዕዳጋ የቕርቡ ከም ዝነበሩ ኢትዮጵያ ካብ ቀይሕ ባሕሪ ክሳብ ህንዳዊ ውቅያኖስ ከባቢ 250 ዝኣኽላ መራኸብ ውግእን ንግድን ከም ዝነበራ ይነገር ኢትዮጵያ ከቀይ ባህር እስከ ህንድ ውቅያኖስ ድረስ እስከ 250 የሚጠጉ የጦር መርከቦችና የንግድ መርከቦችን ታንቀሳቅስ እንደነበር ይነገራል ትናንት 34 ዓመት በፊት እኮ ኢትዮጵያ ውሃ በር ከ2000 ኪሎ ሜትር በላይ የነበራት ሀገር እኮ ናት ቅድሚ 34 ዓመት ኢትዮጵያ 2000 ኪሎ ሜትር ኣፍ ደገ ባሕሪ ዝነበራ ሃገር እኮ እያ ዓለም ለኻዊ ሕጊ እውን ይሕግዘና እዩ ዝኾነ ጎረቤት ጎረሮና ሓኒቑ ኣይሕልፍን የክብለና መሰል የብሉን ኢትዮጵያ ዝነበራት 4000 ዘመናት ከአክሱም ስልጣኔ ጀምሮ ኢትዮጵያ ካብ ስልጣኔ ኣክሱም ቅድሚ 4000 ዘመናት ጀሚሩ ሓያል ሓይሊ ባሕሪ ዝነበራ ምስ መራሕቲ ስልጣኔታት ህንድን ንግስነት ሮማን እናተሓጋገዘት ብዙሕ ሰርሐት ወናኒት ብዙሓት ወደባት ዝነበረት ሃገር እያ ህንድ ውቅያኖስን አትላንቲክን አልፈን ምንታወቅ የገዛን ያስተዳደርን ህንዳውን አትላንቲካውን ውቅያኖሳት ሓሊፍና ዝገዛእና ዘመሓደርና ንሓንቲ መርከብ መሰጋገሪ መውፂ ምስአና ሞራላዊ ውድቀት እዩ 60 ኪሎ ሜትር ላይ አፋፉ ላይ ተቀምጣ የኔ ነበር በሚል ትዝታዊ ኣብ 60 ኪሎ ሜትር ጫፍ ተቐሚጥና ናትናይ ነይሩ ብዝብል ብዝኽሪ ንትማሊ እናናፈቕና ክንነብር ተወሲኑልና ነይሩ ቀይሕ ባሕሪ ካብ ዕዳ ናብ ሃብቲ ክቕየር ኣለዎ መሸጋገር አለበት ማለት ነው በ60 ኪሎ ሜትር ርቀት ላይ ወይም በ40 ኪሎ ሜትር ርቀት ላይ ከቀይ ባህር ካብ ቀይሕ ባሕሪ 64 ኪሎ ሜትር ርሕቕና ኣብ ዓለም ከይነግድን ሃብቲ ባሕሪ ከም ዘይንጥቀምን ገይሮምን ኣለዉ አድርገውናል እኔ የህግ ምሁር አይደለሁም ግን በዓለም ላይ ያለ ከማያቸው ናይ ሕጊ ምሁር ኣይኮንኩን እንትኾነ ኣብ ዓለም ከም ዝርእዮ ኡጋንዳ ኣፍ ደገ ባሕሪ የብሎምን ብኸመዮም ኣፍ ደገ ባሕሪ ዝጥቀሙ ምስ ታንዛንያን ኬንያን ብምስምማዕ እዮም ዝጥቀሙ ኣነ ክድምድመንካ ዝደሊ ሱሳድዩ 10 ኪሎ ሜትር ርሓቕ መሬትካ ኣይኮነን ባሕሪ ይኹን ወደብናትካ ኣይኮነን ንዘይናትካ ብግዲ ክወስዶ እየ እንተኢልካ ሓያል እንተኾንካ ክትወስዶ ትኽእል ኢኻ ባህሩ ያ ወደቡ ያንተ አይደለም
ያንተ ያልሆነውን በግድ ወስዳለሁ ካልክ ኃይለኛ ከሆንክ መውሰድ ትችላለህ። ኃይሉ የተቋቋመው እንግዲህ በ1948 ዓመተ ምህረት ነው። ቅድም እንዳልኩ እንግዲህ ከራስ ካሳል እስከ ራስ ዱሜራ ያለውን ሓይሊ ባሕሪ ዝተመስረተሉ ብ1948 ዓመተ ምህረት ብግእዝ ማለት ብ1955 እዩ። ካብ ራስ ቄሳር ክሳብ ራስ ዱሜራ ከባቢ 2000 ኪሎ ሜትር ብመርከብ ይሕሎ ነይሩ። እዚ እዩ እቲ ሓቂ። አቢሲኒያ ብዘይካቲ ካብ ሳልሳይ ክሳብ 7ይ ክፍለ ዘመን ድሕሪ ልደተ ክርስቶስ ኣብ መንጎ ስልጣኔታት ኣዱሊስን ንግስነት ኣኽሱምን ዝነበረ ቁጠባዊ ባህላውን ንግዳውን ምትእስሳርን ንጥንታዊት ወደብ ኣዱሊስ ከም ኣፍ ደገ ባሕሪ ምጥቃምን ከምኡውን ብጉልባብ ፌደሬሽን ካብ 1952 ክሳብ 1991 ን30 ዓመታት ጥራይ እንተዘይኮይኑ ኣብ ታሪክ አቢሲኒያ ባሕርን ኣፍ ደገ ባሕርን ብኢትዮጵያውያን ተወኒኑ ኣይፈልጥን። ቅድሚ ኣሽሓት ዓመታት ብዘመነ ኣኽሱም ወነንቲ ሓያል ሓይሊ ባሕርን መራኽብ ንግድን ኔርና ዝብል ትረኻ ጭብጥታትን መርትዖታትን የብሉን። ካብ ጽጽዋይ ዝሓልፉን ኣይኮነን። ኩሎም መሳፍንትን ሃጽያትን አቢሲኒያ ተጠቃምነት ኣፍ ደገ ባሕሪ ንኽረኽቡ ንህንዳዊ ውቅያኖስን ቀይሕ ባሕርን ዝቆጻጸሩን ዝነበሩ ኤውሮጳውያን ብፍላይ ድማ እንግሊዝን ፈረንሳን ጣልያንን ኣብ ምልማን ከም ዝነበሩ ሰነዳት ታሪክ ይሕብሩ። አፄ ዮሐንስ እንዳሰቡት ሳይሆን ቀርቶ ጣሊያኖች ተስፋፉበትና ባህረ ነጋሽ የተባለው ቀይ ባህርና ዳርቻው አፄ ዮሐንስ ከም ዝሓሰብዎ ኸይሰለጦም ኢጣልያውያን ብምስፍሕፍሖም ባህረ ነጋሽ ዝበሃል ቀይሕ ባሕርን ገማግሙን ክሳብ ሃፄ ሃይለ ሥላሴ ዘመነ መንግስቲ ኣብ ትሕቲ ባዕዳውያን ዝመሓደር ዝነበረ። በዞም ልሂቃን ንሰምዖ ዘለና ታሪኽን ሓተታን ዘስደምም እዩ። ነቲ ታሪኽ እውን ብንጹር ኣይፈልጥዎን ክፈልጥዎውን ኣይደልን እዮም። ቡን ባዕላት ልበስ ከም ዝበሃል ንሕልሞምን ምኞቶምን ነቲ ባዕሎም ዝሃነጽዎ ሓሶትን ጽውጽዋይን ከም ሓቂ ተቐቢሎም ኣብ ኣእምሮኦም ኣስሪጾም ነብሶም እናተዓሻሸው እዮም ዝነብሩ። ሓቀኛ ታሪኽን ዝጭበጥ መርትዖታትን ስለ ዘይብሎም ንሓድሕዱ ዝገራጮ መብርሂታት ይህቡ። ታሪኽ ዝሃበናን ብተፈጥሮ ዝረኸብናዮን ባሕሪ ነጋሽ ዝበሃል ቀይሕ ባሕሪ ኣብ ግዜ ሮማውያንን ግሪኽን ሓያል ሓይሊ ባሕሪ ነይሩና ንህንዳውን ኣትላንቲካውን ውቅያኖስ ሓሊፍና ዘመሓደርና ክሳብ 60 ኪሎ ሜትር ሓንፂጾም ካብ ባሕሪ ፈልዮምና ይብሉ ኣለዉ። እንተኾነ ብተፈጥሮ ይኹን ብታሪኽ ዝተዓደሎም ባሕሪ ኣይነበሮምን የብሎምን እውን። ንድሕሪት ተመሊስና ታሪኽ ምስ ንደስስ ነዚ ዝበሃል ዘሎ ሃለውለው ዘነጽር ሓቀኛ መልሲ ንረክብ። ኣብ መወዳእታ 7ይ ክፍለ ዘመን ምስ ምእታዊ ፐርሻውያንን ዓረብን ናብ ቀይሕ ባሕርን ምቁፅጻር ደሴታት ዳህላክን እቲ ኣብ ገማግም ቀይሕ ባሕርን ማእከላይ ከበሳን ዓንቢቡ ዝነበረ ስልጣኔታትን ንግስነታትን ኣዱሊስን ኣኽሱምን ዘብቃዓሉ መድረኽ እዩ። ንግስነት ኣኽሱም እውን እንተኾነ ድሕሪ ውድቀቱ ብፐርሻውያንን ዓረብን ተደፊኡ ሓንሳብ ንደቡብ ምሳን ቆልቆለ ዳግማይ ናብ ገማግም ቀይሕ ባሕሪ ኣይተመልሰን። ካብ ውድቀት ኣኽሱም ብ8ይ ክፍለ ዘመን ክሳብ መወዳእታ መበል 13 ክፍለ ዘመን ድማ ምዕራባዊ ቆላታት ገለ ክፋል ማእከላይ ከበሳን ምብራቃዊ ቆላታትን ናይ ሕጂ ኤርትራ ኣብ ትሕቲ ምምሕዳር ንግስነት ቤጃዩ ዝነበረ። ካብ መበል 16 ክፍለ ዘመን ገማግም ቀይሕ ባሕሪ ኣብ ትሕቲ ግዛት ኢምፐራጦርያ ኦቶማን ቱርኪ፣ ምዕራባዊ ቆላታት ናይ ሕጂ ኤርትራ ድማ ኣብ ትሕቲ ንግስነት ፉንጂ ከም ዝነበረ ታሪኽ ይሕብር። እዞም ብተፈጥሮ ይኹን ብታሪኽ ባሕሪ ነይሩና ዝብሉ ዘለዉ ኣባላት ስርዓት ብልጽግና ብድብድቡ ነይሩና እንተዘይኮይኑ ግዜን ቦታን ብንጹር ኣይገልጹን። ከም ኣገላልጾም ቀይሕ ባሕሪ ባሕሪ ነጋሽ ዝበሃል እንተደኣ ነይሩ ነቲ ካብ ጥንቲ ባሕሪ ነይሩና ዝብልዎ ጽውጽዋይ ብቓላቶም የፍሽሉ ኣለዉ። ባሕሪ ነጋሽ ማለት ምድሪ ባሕሪ ናይ ሕጂ ኤርትራ ስለ ዝኾነ ታሪኽ ከም ዝሕብሮ ቀይሕ ባሕሪ ባሕሪ ኤርትራ ጸኒሑ ድማ ቀይሕ ባሕሪ ማሮሶ ከም ዝበሃል ደኣ እምበር ካልእ መፀውዒ ነበሮን። ነቲ መጥመሪ ዘይብሉ መግለፂታቶም ዝምልከት ክሕተት ዘለዎ ግን ካብ ጥንቲ ክንድቲ ዝተተንተነ ካብትን ሓይልን መዓት ዘመን ነይርዎም። ኢትዮጵያ ትበሃል ዱባታት ዝተነጸረ ሃገር ነይራ ድያ? ካብ መዓት ዘመኒ ኢትዮጵያ ዝብል ስያመ ዝተዋህባ? እዚ ኩሉ ሃብትን ሓይልን ነይርዋ እትብሉና ዘለኹም ሃገር ዘመሓደረ ዝገዝአ ንጉስ መስፍን ወይ ሃፀይ መን ይበሃል? ነዘን ኩለን ዝተጠቐሳ ብዝሒ መራኽብ ውግእን ንግድን ዝመርሕን ዝኣልን ዝነበረ መን እዩ? ኣስማተን መራኽብ መነመን ይበሃላ? ኣበይ ከኣተዋ? እዚ መልሲ ዝርከቦ ኣይኮነን። ሓቀኛ ታሪኽ
ኢትዮጵያውያን ቀይሕ ባሕሪ ዝረገጽዎን ብሓይሊ ዝወነንዎን ድሕሪ ጎበጣ ኤርትራ 1952 ብመልክዕ ፌደሬሽን እዩ ንዝተወሰነ ዓመታት ንቀይሕ ባሕሪ ተቆጻጺሮም ከም ዝነበሩ ናይ ቀረባት ታሪኽ እዩ እቲ ነይሩና እናተባህለ ዝንየትሉ ሓይሊ ባሕሪ ኢትዮጵያ ድማ ብድገፍ ሓያላን ሃገራት ብ1955-56 ተመስሪቱ ክሳብ ዕለተ ውድቀቱ 30 ዝኣኽላ መራኽብ ውግእ ከም ዝነበርኦ ንሳተን ድማ ኣብ ስርሒት ፈንቅል ከም ዘዓነዋ ሓይሊ ባሕሪ ኢትዮጵያ ድማ ኣብ 34 ዕድሚኡ ብ1990 ከም ዘኽተመ ይፍለጥ እቶም ብበርበራ ኪስማዮ ሞቃዲሾ ይነግዱ ነይሮም ዝተባህሉ ህዝቢ ደቡብ ኢትዮጵያ ኣብ ዝነግድሉ ዝነበረ እዋን እዘን ዝተጠቐሳ ወደባት ናይ መን ነበራ ስለምንታይ እቲ ንግዲ ተቋሪጹ እተን ወደባት ንመን ተገዲፈን ወይ ብመን ተመንጢለን ሕጂ እውን ትሕቶታት መልሲ ዝርከቦ ኣይኮነን ነተን ናትናየን ነይረን ንጥቀመለን ነርና ንመሓድረን ነርና ዝተባህላ ሃገራትን ወደባትን ስለምንታይ ሕጂ ናብአን ዘየተኮሩ ወይ ናትናየን ብጻሓናያን ዘይበሉ ኣብቲ ቀይሕ ባሕርን ወደባት ኤርትራን ብሓይሊ ኣብ ዝገዝኡሉ ዝነበሩ ዓመታት ኣብቲ ሃገር ዝሰርኣይ ቁጠባዊ ዕብየትን ምዕባለን ኣይነበረን ወደባት ኤርትራ ንመዓላ ኩናት ዝውዕል ዝነበረ ህዝቢ ኢትዮጵያ እንተኾነ ካብ ወደባትን ባሕርን ኤርትራ ዝረኸቦ ፋይዳ አይነበሮን ሙሉ ዕድሚኡ ካብ ተመጽዋዕትነትን ልማኖን አይተገላገለን አሰብ ጠላቶቻችን የጦር ሰፈር የጦር መርከብ ማረፊያ የአውሮፕላን መንጠቂያ ልትሆን ትችላለች عسب ناي صلاتنا معسكر معرفي مراخب مبرر نفرت تكون تقيا ناي جزي حتو يخن بر استراتيجياوي زخون افدق بحرن كبابيون نمستي اجمال كخون زفقد عشاغن يلن ቀጥታ ማንገናኛቸው አገሮች ጠላት ነው የምንላቸው አገሮችን ጎረቤቶቻችን ሊያመጡብን ንሕና ሲንቆጻጽሮ መሬት ምስካልኦት አህጉር ዘረኸብ በታሪክ ጸላእትና ንብሎም ንዓና ገይፍቀዱ በቀጥታ 60 ኪሎ ሜትር ኣብ ከባቢና ክሰፍሩ ዝገብር መስርሒና አቲና ሰበስልጣንን ልሂቃንን ብልጽግና ኩሉ ሞጎቶኦም ተጠቃምነት ኣፍደገ ባሕሪ ዘይኮነስ ኣብ ሕጊ ዘይተመርኮሰ ናይ ምስፍሕፋሕ ሕልሚዮም ዘንጸባርቁ ዘለዉ بتاريخ يبتصحنا يكبلو صنيحهم ካልኦት እንተተቆጻጽሮሞ ከስጋአና ስለዝኾነ ክንቆጻጽሮ አለና ያም ዝብሉ ዘለውኻ ኤርትራ ከምታዊ ሽርክነት ከተሰርሕ አመሬታን ላውነታን ድማ ናይ ዝኾነ ወገን ባርኾትን ፍቃድን አየድልያን ብፍላይ ድማ ናይዞም ከደምቲ ስርዓታት ኢትዮጵያን መሻርክቶምን ዝኣመሰሉ ወገናት ብዝመረጸቶ ምዝደለየቶ ወገን ክትሰርሕን ክትሻርኽን ሙሉእ ናጽነት ኣለዋ Eritrea is not for sale. Eritrea is not for sale. Not for Iran, not for Israel, not for the United States, for nobody. አሁንም በርዳታ ሰጪ ኃይሎች የሚጠመዘዝ ፖሊሲ ያለን ሀገር ኮነ ነው ብለገስቲ ብረድኤት ዝወር ፖሊሲ ዘለና ሀገር ኮይና ቀለተ ጽበ ህዝብ ሒስካ እንደገና ናብ ኩናት እርጥባን እየጠበቀ የሚኖር ህዝብ ይዘ እንደገና ሌላ ግጭት ንታሪክ ብዝጣዕሞ መንገዲ መጽሐፍን ምትርጓምን ከምዞም ጎረባብትና ገይሩ ዝመልኮ ሰብ የለን ፕሮፌሰርነትን ዶክተርነትን ታሪክ ንምጥምዛዝን ንምስናዕን እዮም ዝመሃርዎ ክንድፍረ ኣድሪ ሕንከት ዘይብሎም ንጽባሕ ዘይሓስቡ ንሎም ጥራይ ዝነብሩ እሞ ከዓ ምሁራት ኢና ዝብሉ ብዘይ ገደብ ክህብትቱ ናይ ብሓቂ ዘተሓሳስብ እዩ ሕጂ እውን ትጽውጽዋ ይቕጽል ቀይ ባህር ማለት ቀይ ባህር አሉት እንጂ ስያሜው ራሱ ባህር ነጃሺ ነው የሚባለው ቀይሕ ባሕሪ ማለት እትስሙን ባዕሉ ባሕር ነጋሽ ዝበሃል ብጥንት ዝፍለጠሉ ነጋሽ ማለት ኣብ ኣኽሱም ዝነበረ ስልጣኔ እዩ ኣኽሱም ድማ ካብቶም ኣብቲ ከባቢ ዝነበሩ ሰለስተ ሓያላን ሓንቲ እያ ዝነበረት ሀገራቶች አንዷ ነበረች ኣክሱም ኣብዚ ድማ ማይ ዘይጣዕመ ታሪክ እንሆ ቀይሕ ባሕሪ ባሕር ነጋሽ ዝበሃል ዝነበረ ይብለና ኣሎ ፕሮፌሰር ኣደም ከማል ባሕር ነጋሽ ድማ ኣብ ኣኽሱም ዝነበረ ስልጣኔ ከም ዝኾነ ገሊጹ ነዚ ዝንቡዕ መግለጺ ምሁር ኢትዮጵያዊ ምሁራዊ መልስና ቀይሕ ባሕሪ ማለት ባሕር ነጋሽ ማለት ኣይኮነን ነጋሽ ወይ ድማ ባሕር ነጋሲ ማለት ኣማሓዳሪ ወይ ገዛኢ ገለ ክፋል ከበሳታትን ክሳብ ባጽዒ ዝዝርጋሕ ዝነበረ ምድሪ ባሕሪ ናይ ሕጂ ኤርትራ ደኣ እምበር ናይ ኣኽሱም ስልጣኔ ኣይነበረን ኣይኮነን የአሁኑ ትውልድ በቁጭት ይህንን ነገር የሚያነሳው
ለካ ይሄን ያህል ታሪክ የባህር الحبሻ ብሎ ነው አረቦች የሚጠሩት إذا حدش ولدو بندرز العلوزولو كندز أكل تاريخ بحر الحبش إلهم يوم عرب سبعوه أيح بحر ناتنا خمس خونة نا إثيوبيا بحر خمس خونة بصحات أم صحفتهم أيح بحر أيبلون يوم بحر الحبش إلهم يوم سبعوه تبشحات كيلومترات قصر جماجم بحري ناتنا زنبرينا سيئنا إلهم يوم بندرز العلوزولو يا هلونو يا أنا وي يملنو بكوتشت يملنساو لزينو ቀይ ባህር ብቻ አይደለም አትላንቲክ ውቅያኖስ ራሱ أيح بحر ترى يكون نا أتلانتيك وقيانوسون كاب أفريقيا بمعراب ويدما أمونغ أمريكان أفريقان زلو وقيانوس بتنتي برتغالاويان إسبانياويان غريخاويان دهسستي كارتا سريحهم اليوم إثيوبيك أوشن إلهم يوم تشعوز نبرو نت التاريخ كابين بخمين كمزسنعوه ناي بحق ذكر نقاريو نقيح بحري بحر النقاش بحر الحبش أتلانتيكا وقيانوس دما إثيوبيك